እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ዝድገም መደብ እዩ። ሰሙናዊ መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቐንዩ? ድምፂ ፖሊስ ኤርትራ ንሎሚ እውን ከምቲ ወትሩ ሓበርትን መሃርትን ዝበለቶም መደባት ሒዛ ኣብ ሰዓታ ተረኺባ ኣላ። ብወገን ምውሃድ ምሳኹም ሓቢረ ዝጸንሕ ሽሻይ ተመርሰ። ፈለማ ብዜና ፖሊስ ክንፍልም። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ ሒዝናልኩም ቀሪብና ኣለና። ፈለማ ቀንዲ ነጥብታቱ። ብኻራ ቅትለት ዝፈጸመ መንእሰይ ተቐይዱ። ገበናት ስርቂ ክፍጽሙ ዝጸንሑ ጥርጡራት ኣብ ትሕቲ ቀይዲ ኣትዮም። ብገበን ከትሪ ዝተጠርጠሩ ተቐይዶም። ላዕለዋይ ቤት ፍርዲ ስዊድን ቅድሚ 25 ዓመታት ዝተነጽገ ክሲ ቅትለት ሰብ ዳግማይ ክረአ ወሲኑ። መንግስቲ ኣሜሪካ ንኽልተ ብገበን ዝድለዩ ኬንያውያን ንምሓዝ ንናይ 1 ሚልዮን ዶላር ግንዖ ሰሊዑ። ኣብ ምስጋር ደቂ ሰባት ተዋፊሮም ዝጸንሑ ጥርጡራት ተቐይዶም። ኣርእስታት ዜና ኢኹም ክትከታተሉ ጸኒሕኩም ዝኸበርኩም ሰማዕትና፣ ዝርዝሩ ይስዕብ። ዜና ዘቕርበልኩም ተስፊት ገብረ ሚካኤል። ኣብ ዓዲ ሳህላይ ንኡስ ዞባ ዱባርባ ብኻራ ቅትለት ዝፈጸመ ኣብ ትሕቲ ቀይዲ ፖሊስ ከም ዝኣተወ ካብ መደበር ፖሊስ ዱባርባ ዝበጽሓና ሓበሬታ ኣፍሊጡ። 29 ዓመት ዝዕድሚኡ ፋኑኤል ዘሚካኤል ገብረ ገርግሽ ናብ 9 ጉንበት 2022 ኣብ ዘውግሕ ለይቲ ንወዲ 51 ዓመት ወዲ ዓዱን ቤተሰቡን ንዝኾነ መዋቲ ሙልጌታ በርሀ ቀላቲ ኣብ መርዓ ክጻወት ኣምስዩ ንገዝኡ እናኸደ ኣዳህሊሉ ክልተ ግዜ ብኻራ ኣብ ሕቑ ከም ዝወግኦን ምስ ዝነበሩ ብጾቱ ኣልዒሎም ናብ መወከሲ ሆስፒታል ሓሊበት እናወሰድዎ ኣብ መንገዲ ከም ዝዓረፈን ነቲ ጉዳይ ዘጻሪ ዘሎ መርማሪ እቲ መደበር ፖሊስ ንያት ማኢል ሓቢሩ። ንጠንቂ እቲ ፍጻመ ኣመልኪቱ መርማሪ ከም ዝገለጾ፣ ቀታልን መዋትን ኣብ መንጎኦም ብዝነበረ ምስሕሓብ ቀጻሊ ይበኣሱ ከም ዝነበሩን ጉዳዮም ብቤት ፍርዲ ተራእዩ ብዕርቂ ከም ዝተዓጽወን ጠቒሱ፣ ተኸሳሲ ካብ ቅርሕንቲ ተበጊሱ ካብ ገዝኡ ብዘምጽኦ ካራ ኣብ ጸልማት ቦታ ተሓቢኡ ብምጽናሕ ከም ዝፈጸሞ ኣረዲኡ። ጥርጡር ፋኑኤል ካብ ምክትታል ፖሊስ ዱባርባ ንምስዋር ናብ ኣስመራ ብምምጻእ እኳ እንተተሓብአ፣ ኣብ መወዳእታ ግን ናብ ካልኣይ መደበር ፖሊስ ዞባ ማእከል ከይዱ ኢዱ ከም ዝሃበ ተገሊጹ። ንሱ ካብ ቂም ተበጊሱን ብኣልኮላዊ መስተ ተደፋፊኡን ነቲ ገበን ምፍጻሙ ግጉይ ምርጫ ምንባሩ ብምጥቃስ፣ ብገበናዊ ተግባራቱ ጣዕሳ ከም ዝተሰምዖ ገሊጹ። ኣብ መወዳእታ ንዘጋጥሙና ምስሕሓባት ብሕጋዊ ኣገባብ ክንፈትሖምን ህይወት ሰባት ንምጥፋእ ካብ ምድንዳን መንገዲ ፍቕርን ምርድዳእን ከነዘውትርን ፖሊስ ዞባ ደቡብ ተላብዩ። ኣብ ዝተፈላለዩ ቦታታት እናተንቀሳቐሱ ገበናት ስርቂ ብምፍጻም ክስወሩ ዝጸንሑ ጥርጡራት ብምክትታል ህዝብን ፖሊስን ኣብ ትሕቲ ቀይዲ ከም ዝኣተዉ ካብ መደበር ፖሊስ ኣቑርደት ዝበጽሓና ሓበሬታ ገሊጹ። እዞም ሬድዋን መሓሙድ መሓመድ ዓሊ፣ መርዋን መሓመድ ሳልሕ መሓመድ ኑር፣ ሙሴ ዳዊት ተኽላይን ዝተባህሉ ነበርቲ ኣቑርደት ብ28 መጋቢት 2022 ሰዓቱ ኣብ ዘይተፈልጠ ሃብቶም ቦኽረጼን ኣብርሃም ናይ ዝተባህለ ውልቀ ሰብ ገዛ ማዕጾ ሰይሮም ብምእታው 30,000 ናቕፋ ሰሪቖም ተሰዊሮም ድሕሪ ምጽናሖም ኣብ ቀይዲ ክኣትዉ ክኢሎም። ብዘይካዚ ጥርጡር ሬድዋን መሓሙድ ምስ ካልእ ሰብ ብምዃን ኣብ ከረን ካብ ጁባ ሓደ ውልቀ ሰብ 1,800 ናቕፋን ታች ሞባይልን ምስራቖምን ከምኡ እውን ኣብ ስርቂ ዝተፈላለዩ ገዛውትን ስርቂ ካብ መኪናን ይዋፈሩ ምንባሮምን ኣብ ቃለ እምነቶም ገሊጾም። ኣብ መወዳእታ መደበር ፖሊስ ኣቑርደት ጥርጡራት ዝሰረቕዎ ገንዘብ ብምሉኡ ኣብ ብልዕን መጋየጺ ነገራት ኣብ ምግዛእን ከም ዘጥፍእዎ ኣብሪሁ። ኣብ ዝተፈላለዩ ቦታታት ኣስመራ ጸልማት ጉልባብ ብምግባር ከቲሮም ሞባይላትን ገንዘብን ክወስዱ ዝጸንሑ ብምክትታል ፖሊስን ምትሕብባር ህዝብን ከም ዝተታሕዙ ቀዳማይ መደበር ፖሊስ ዞባ ማእከል ኣረዲኡ። እዞም 25 ዓመት ዝዕድሚኡ ቢላል ዑመር ነጋሽን 27 ዓመት ዝዕድሚኡ ናትናኤል ዓንደብርሃን ፍጹምን ዝተባህሉ ጥርጡራት ኣብዘን ዝሓለፋ ክልተ ዓመታት ኣብ ሰዓታት ምሸት ሞባይል ሒዞም ክንቀሳቐሱ ንዝረኣይዎም ዝሰኸሩ ከምኡ እውን ትሕቲ ዕድመ ደቂ ኣንስትዮን ደቂ ተባዕትዮን መንጢሎሞም ይስወሩን ገንዘብ እውን ከቲሮም ይወስዱ ከም ዝነበሩን ኣብ ተመሳሳሊ ገበን ተዋፊሮም ከለዉ ከኣ ብ15 ሚያዝያ 2022 ከም ዝተታሕዙን እቲ ዝረኸብናዮ ሓበሬታ ኣፍሊጡ። ጥርጡራት ትምህርቶም ኣቋሪጾም ኣብ ገበን ዝተዋፈሩ ክኾኑ ከለዉ፣ ነተን ሞባይላት ሲም ካርደን ብምድርባይ ናብ ዝተፈላለዩ ሰባት ብሕሱር ዋጋ ይሸጥወን፣ እቲ ዝረኸብዎ ገንዘብ ድማ ኣብ ቁማርን ኣልኮላዊ መስተን የጠፋፍእዎ ከም ዝነበሩን ዝሓበረ መርማሪ ቀዳማይ መደበር ፖሊስ ተስፋጋብር ተኽለሃይማኖት፣ ጥርጡራት ብ15 ሞባይላትን 8,000 ናቕፋን ተኸሲሶም ከም ዘለዉ ኣረዲኡ። ቀዳማይ መደበር ፖሊስ ዞባ ማእከል፣ ፖሊስ ንፈጸምቲ ገበን ንምሓዝ ኣድላዪ ምክትታል እኳ ዘካየድ እንተኾነ፣ ብዘይ ምትሕብባር ህዝቢ ዕዉት ክኸውን ስለ ዘይክእል፣ ህዝቢ ኣብ ገበናት ከትሪ ክዋፈሩ ንዝረኣዮምን ንዝጠርጠሮምን ኣብ እዋኑ ናብ ፖሊስ ብምሕባር ከቃልዖም ኣተሓሳሲቡ። ዝኸበርኩም ሰማዕትና፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ ኣህጉራዊ ዜና ይስዕብ። ኣህጉራዊ ዜና። ብቕትለት ጓል 26 ዓመት ተምሃሪት ድሕሪ ምኽሳሱ፣ ብሕጽረት መርትዖ ብላዕለዋይ ቤት ፍርዲ ስዊድን ነጻ ዝተባህለ ክሱስ፣ ፖሊስ ብዘቕረቦ ሓድሽ ናይ DNA ውጽኢት መርመራ ጉዳዩ ዳግማይ ብላዕለዋይ ቤት ፍርዲ እታ ሃገር ክረአ ከም ዝተወሰነ፣ ሓደ ካብቶም ነቲ ውሳነ ዘመሓላለፉ ሓሙሽተ ደያኑ ስቴፋን ጆንሰን ዝስሙ ዳኛ ሓቢሩ። እቲ ዝተዋህበ ሓበሬታ ወሲኹ ከም ዘነጸሮ፣ እዚ ስሙ ዘይተጠቕሰ ክሱስ ፈጺምዎ ብዝተባህለ ገበን ቅትለት ኣብ ቤት ፍርዲ ዞባ ገበነኛ ዝብል ብይን ተዋሂብዎ እኳ እንተነበረ፣ ክሱስ ይግባይ ድሕሪ ምባሉ እቲ ብይን ብላዕለዋይ ቤት ፍርዲ ከም ዝተነጽገ እዩ ዝፍለጥ። ክሱስ ብፖሊስ ድሕሪ ምቕያዱ ኣብ መጋባእያታት ኣብያተ ፍርዲ እታ ሃገር ክቐርብ ዝኸኣለ፣ ብ1996 ህሱም ኣብ ዝተባህለት ዓዲ ብጭካነ ዝተቐትለት ማሊን ሊንድስትሮም ዝስማ ጓል 16 ዓመት ተምሃሪት ቀታሊ ንሱ ምዃኑ ዘረድእ መዝገብ ምርመራ ካብ ፖሊስ ናብ ኣኽባር ሕጊ ተላኢኹ ክሲ ድሕሪ ምምስራቱ እዩ። ጉዳይ ክሱስ ዳግማይ ንኽረአ ዝተወሰነሉ ምኽንያት ከኣ፣ ፖሊስ ኣብ ስረ ሊንድስትሮም ንዝረኸቦ ዘርኢ ወዲ ተባዕታይ ብዝተራቐቐ ናይ DNA መርመራ ፈጻሚ ገበን ክሱስ ምዃኑ ከለልዮ ድሕሪ ምኽኣሉ እዩ። ዋና ኣኽባር ሕጊ ስዊድን ፐትራ ላንዲሽ ነዚ ኣመልኪታ ኣብ ዝሃበቶ መግለጺ፣ እዚ ሕጂ ብፖሊስ ቀሪቡ ዘሎ መርትዖ ብቑዕን ዘተኣማምንን እዩ፣ ስለ ዝኾነ ድማ ላዕለዋይ ቤት ፍርዲ ገበነኛ ዝብል ውሳነ ከመሓላልፍ ከም ዝኽእል ዘየጠራጥር እዩ ክትብል ተዛሪባ። መንግስቲ ኣሜሪካ ኣብ ዘይሕጋዊ ምስግጋር ኣካላት እንስሳ ዘገዳምን ዕጸ ፋርስን ከም ዝተዋፈሩ ንዝተገልጹ ክልተ ኬንያዊ ዜግነት ዘለዎም ጥርጡራት ኣብ ምትሓዝ ሓበሬታ ዝሃበ ንናይ 1 ሚልዮን ዶላር ጉንዖ ከም ዘለዎ ገሊጹ። ብመሰረት መግለጺ መንግስቲ ኣሜሪካ፣ እዞም ባድሩ ዓብዱልዓዚዝ ሳልሕን ዓብዲ ሑሴን ኣሕመድን ዝተባህሉ ተደለይቲ፣ ንዘይሕጋዊ ምስግጋር ዕጸ ፋርስን ኣካላት እንስሳ ዘገዳምን ዝምልከት ሕግታት ብምጥሓስ፣ ኣብ መርበባት ዓለምለኻዊ ውድብ ገበናት ክነጥፉ ከም ዝጸንሑ እዩ ዝፍለጥ። እቲ ተመስሪትሎም ዘሎ ክሲ ከም ዘነጽሮ፣ እዞም ክልተ ተደለይቲ ጥርጡራት ብምስግጋር 190 ኪሎ ግራም ቀርኒ ሓርሽ፣ 7 ሚልዮን ዶላር ዝግመት ቀርኒ ሓርማዝን ብምዝርጋሕ 10 ኪሎ ግራም ዝግመት ሄሮይን ዝዓይነቱ ዕጸ ፋርስን ተሓተትቲ እዮም። እቲ ዝተጠቕሰ ጉንዖ ብዝተፈላለያ ክፍልታት መንግስቲ ኣሜሪካ ዝምወልን መንግስቲ ኬንያ እውን ዓቢ ደገፍ ይገብር ምህላውን ዝሓበረ ኣምባሳደር ኣሜሪካ ኣብ ኬንያ ኤሪክ ኔድለር፣ ንክልቲኤን ሃገራት ብኣሉታ ዝጸሉ ስግረ ዶባዊ ገበናት ብሓባር ክምክትኦ ምዃነን ገሊጹ። ብሓገዝ መርበብ ሓበሬታ ሰባት ብምውዳብ ካብን ናብን ሃገራት ከሰጋግር ዝጸንሐ 32 ዓመት ዝዕድሚኡ ማይ ቫን ኑግየን፣ ሓያሎ ቪየትናማውያን ናብ ዓዲ እንግሊዝ ከተማ በርሚንግሃም ከሰጋግሮም ኣብ ዝሓሰበሉ እዋን ብዝተኻየደሉ ስርሒት ኣብ ከተማ ሊቨርፑል ከም ዝተታሕዘ ሓላፊ ሃገራዊ ምክልኻል ገበን እታ ሃገር ፖል ቦኒፌስ ገሊጹ። እቲ ሓላፊ ኣብ መግለጺኡ ከም ዝሓበሮ፣ ኑግየን ኣብ 2020 እውን ብዘይሕጋዊ መንገዲ ሓያሎ ቪየትናማውያን ኣብ ዓበይቲ መካይን ብምጽዓን ናብ ዓዲ እንግሊዝ ኣሰጋጊሩ ምንባሩ ኣብ ዝተኻየደሉ መርመራ ሓቢሩ። ክሳብ ሕጂ ኣብ መስርሕ መርመራ ተረጋጊጹ ከም ዘሎ፣ ክሳብ 50 ዝኾኑ ካልኦት ጥርጡራት ኣብ ዘይሕጋዊ ምስግጋር ደቂ ሰባት ኢድ ዝነበሮም ከም ዘለዉ ቦኒፌስ ኣረዲኡ። ብዘይካዚ ካልኦት ወዲ 22 ዓመት ሆሲ ኩዮክን 32 ዓመት ዝዕድሚኡ ካርዛን መሓመድን እውን ኣብ ዝሓለፈ ዓመት ብተመሳሳሊ ናብ ዓዲ እንግሊዝ ዘይሕጋዊ ምስግጋር ደቂ ሰባት ብምክያዶም ኣብ ትሕቲ ቀይዲ ኣትዮም ምንባሮም እዩ እቲ ሓላፊ ወሲኹ ዘረድእ። ኑግየን በቲ ክፍጽሞ ዝጸንሐ ዘይሕጋዊ ምስግጋር ደቂ ሰባትን ምስናዕ ገንዘብን ተኸሲሱ እኳ እንተሃለወ፣ ጉዳዩ ቅድሚ ናብ ቤት ፍርዲ ምስግጋሩ ኣድላዪ ዝኾነ መርመራ ክካየደሉ ምዃኑ እዩ ሓላፊ ሃገራዊ ምክልኻል ገበን እታ ሃገር ቦኒፌስ ዝገልጽ ዘሎ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰሰናዩ። ስዒቡ ዝቐርብ ትሕዝቶ፣ ጎስጓስ እንተሓይሉ ህዝባዊ ተሳትፎ ዝዓዝዝ ዝብል ካፒተን ብርሃን ዘካርያስ ዝጸሓፎ ዓንቀጽ ኣቤል ኣብርሃም ከቕርቦ እዩ። ውሕስነቱ ዝተረጋገጸ ጸጥታዊ ኩነታት ንሕብረተሰብ ኣዝዩ ኣገዳሲ እዩ። ምኽንያቱ፣ ህዝቢ ቀሲኑን ተረጋጊኡን ህይወቱ ንኽመርሕ መሰረታዊ ረቋሒ ስለ ዝኾነ። ፖሊስ ከም ሓደ መንግስታዊ ትካል ዝቖመሉ ዕላማ ከኣ ጸጥታዊ ኩነታት ሕብረተሰብ ውሑስን ዘተኣማምንን ንምግባር እዩ። ብዘይ ምሉእ ምትሕብባር ህዝቢ ግን ዕላማ ፖሊስ ክውን ክኸውን ዘይሕሰብ እዩ። ፖሊስ ጸጥታዊ ንቕሓት ህዝቢ ከም ዝዓቢ ንምግባር ቀጻሊ ጎስጓሳት ዘካይድ እምበኣር በዚ ዝተጠቕሰ ምኽንያት እዩ። እቶም ብመገዲ መጽሔት ህዝብን ፖሊስን፣ ረድዮ ድምጺ ፖሊስን ህዝባዊ ኣኼባታትን ዝወሃቡ ኣስተምህሮታት ከኣ ነቲ ኣቐዲሙ ዝተጠቕሰ ጸጥታዊ ንቕሓት ፈጢርካ ምትሕብባር ህዝቢ ዝዓዝዘሉ ባይታ ንምጥጣሕ እዩ። ህዝቢ ዩኒፎርም ዘይተኸድነ ፖሊስ ምዃኑ መረዳእትኡ ዘስፍሕ ድማ እቲ ኣስተምህሮታት ብዘይምቁራጽ ቀጻሊ ምስ ዝወሃብ እዩ። ፖሊስ ኤርትራ እምበኣር ኣብዚ መትከል ተመርኲሱ እዩ ጎስጓሳዊ ንጥፈታቱ ዘሰላስል። መብዛሕትኦም ዝፍጸሙ ገበናት ብምትሕብባር ወይ ብሓበሬታ ህዝቢ ክቃልዑ ምኽኣሎም ከኣ ጸጥታዊ ንቕሓት ህዝቢ ኣብ ከመይ ደረጃ ከም ዝርከብ ዝምስክር እዩ። ምትሕብባር ህዝብን ፖሊስን ገበነኛታት እከይ ዕላምኦም ከየተግብሩ ዕድል ዝኸልእ ብምዃኑ ንዕኦም ሕማም መንጸሮር እዩ። ምኽንያቱ ገበን ፈጺሞም ኣብ ውሽጢ ህዝቢ ክሕብኡ ስለ ዘይክእሉ። ሸቶ ናይቲ ጸጥታዊ ንቕሓት ዝፈጥር ፖሊሳዊ ኣስተምህሮ ከኣ እዚ እዩ። ስለዚ ድማ እዩ መደባት ተሰሪዕሉ ብቐጻሊ ዝሰላሰል። ብምኽንያት ተላባዒ ሕማም ኮሮና ቫይረስ ህዝቢ ገገዝኡ ተወሺቡ ኩሉ ማሕበራዊ ንጥፈታቱ ደስኪሉን ምንባሩ ኩልና እንግንዘቦ እዩ። ስለ ዝኾነ ድማ ጎስጓሳት ፖሊስ ብዘይካ ናይ ረድዮ ፈነወ ብመገዲ መጽሔት ህዝብን ፖሊስን ህዝባዊ ኣኼባታትን ዝወሃብ ዝነበረ ኣስተምህሮታት ደው ኢሉ እዩ ነይሩ። ኣብዚ እዋን እዚ ግን እቲ ብምኽንያት ሕማም ኮቪድ-19 ተተግቢሩ ዝነበረ ግዝያዊ መምርሒታት ተፋኺሱ ህዝቢ ናብ ንቡር ህይወቱን ማሕበራዊ ንጥፈታቱን ስለ ዝተመልሰ ጎስጓሳት ፖሊስ እውን ማዕረ ማዕሪኡ ክነጥፍ ጀሚሩ ኣሎ። ስለዚ ህዝቢ ተሳትፎኡ ብምዕዛዝ ንቕሓቱ መመሊሱ እንተ ደኣ ኣበሪኹ፣ ዕማማት ፖሊስ ከም ወትሩ ዕዉት ከም ዝኸውን ዘየጠራጥር እዩ። ምኽንያቱ ንቑሕ ህዝቢ ኣሰሊፉ ዝተርፎ ስለ ዘይብሉ። ሰብ ኣለዋ ዓደይ ልቡ ዝመልቆላ ሽማ ተተላዕለ ክብር ዝብለላ ብዘይከም ሰብ ፍጡር ነብሱ ዘይፈቱ ሪማይ ክብረይ ዝብል ህይወቱ ንብረቱ ሰብ ሰቡ ዓደይ ከሰብ ፍልይ ዘለ ብጽንዓት ብመትከል መኸተን ዝልለ ፍጹም ዘይፈቱ ዝመጾ ፍሪሙ ዝመለሶ ምስላ ቁስላ ሓኻኺሙ ኣታታ ኣታታ ዓደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ጅግና ዝድፍራ ኣታታ ኣታታ ዓደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ዋና ዝድፍራ። ሰብ እንተሎ ኣብ ድቃስ ዘኽተረ ገና ኣብ ሕልሚ ዘይተበራበረ ንሱ እዩ እምበር ኣብ ዓለም ናይ ሕልሚ ዋናታት ግብሸት መትከል ከም ዓሚ ብሓድነት ሰጉሚ ደብ ሻቕላ ዋዛ ድዩ ትመከል ብሓለምቲ ጽንዓት መን ከይንጽል መትከል መን ከይምቅል። ዝረኸባ ሕሩያት ከፊሉ ራህዋ ዝፈጠረ ጽምም ኢሉ ግዜ ይምጻእ ሰላም ጥዑም ወረ ሰብ ከይህሉ። ዘይተደናገረ ዘይተበራበረ ታሪኽ እናፈለጠ ዘይኣመነ ይተዓዘብ ብግዜ ክዳነ ብግዜ ክዳነ። ኣብ ዙርያኡ ጀጋኑ ሰሊፉ ክንደይ ገድሊ እምበር ይሓሊፉ ምስ ደቀባት ኮይኑ ተቓለሰ ኣርካብ ዘመን ወዙ ዝመለሰ። እዚ መሬት እንተድዩ ዝባሕሪ ቃናን ጨናን ዋንኡ ዘለሊ። ይትረፍ ቅንጣት ዝጨራርመሉ በዛ ጎቦ ዓይኑ ዝሪአሉ ዘይፈቱ ዘልዕለሉ ሽማ ደው ዘበላ ፈዊሱ ሕማማ ከም ሕዳር ሕፃን ዝረአዋ ባሕራን ምድራን ዋና ኣለዋ ዓዲ ፀዳል በርሓው ሓዋይ። ዓደይ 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 ዘወለላ ዘወለላ ዓጽመ ደሙ ገይሩ ጅግና ዝኸለላ ዝኸለላ ዝኸፈለ ዕድመ ንእስነቱ ዋና ኣለዋ ዝጎምጸላ ሓድነት ሕላገቱ ዝኸፈለ ዕድመ ንእስነቱ ዋና ኣለዎ ዝርዕዶ ጸላቱ ሓድነት ሕላገቱ። ዓደይ ዓደይ ዝዓይነ ብርከየ ትናፍቓ ትናፍቐኒየ እቲ ሕልዋ ኣንበጣ ከይወራ ከሳለዋ ዋና ምድረ ባሕረ ከም ሕፃን ሕፃን ዝረአዋ ባሕራን ምድራን ዋና ኣለዋ ዓደይ ፀዳል በርሓው ሃዋይ። ቀጺልና ኣብ መደብ ምክልኻል ገበን ምስ ኣብ ስርቂ ካብ ገዛ ተዋፊሩ ዝጸንሐ ፈጻሚ ገበን ስርቅን መርማሪ መደብር ፖሊስ ኪሎ ብዑርን ዝተኻየደ ቃለ መሕትት ክኸውን ብስፍሕ ዝበለ ኤርምያስ ኣስፋ ኣዳልይዎ ኣሎ። ተኸታተሉ። ሰላም ዝኸበርኩም ሰማዕቲ ድምፂ ፖሊስ ኤርትራ። ኣብ ዓዲ ኣውሒ ንኡስ ዞባ እምኒ ሓይሊ እትርከብ ካልኣይ ደረጃ ቤት ትምህርቲ ዛራ ገንዘብ ብምስራቅ ዝተጠርጠሩ ብምትሕብባር ህዝቢ ኣብ ትሕቲ ቀይዲ ከም ዝኣተዉ ኣብ ናይ ዝሓለፉ መደባትና ብዜና ፖሊስ ተቓሊሑ ምንባሩ ዝዝከር እዩ። ጥርጡራት ሳሲኖስ ኤፍሬም፣ ስምረት ተኽለ፣ ኣማኑኤል ምሕረተኣብ ሰለስቲኦም ነበርቲ ንኡስ ዞባ እምኒ ሓይሊ ኮይኖም መስኮት ናይቲ ቤት ትምህርቲ ፈንቂሎም ብምእታውን መፍትሕ ኣርማድዮ ብምስባርን እዮም ልዕሊ 35,000 ናቕፋ ሰሪቖም። ብዘይካዚ ቀዳማይ ክሱስ ሳሲኖስ ካብ መንበሪ ቤት ጎረቤቱ ሰብ ከም ዘየላ ኣጽኒዑ ገንዘብ ከም ዝሰረቐ እውን መዝገብ መርመራ ዘረጋግጾ እዩ። ሓላፊ መርመራ ገበን መደበር ፖሊስ ኩዶ ብዑር ብዛዕባ እቲ ፍጻመ ኣመልኪትና ተወኪስና ኣሎና። ዝሃበና መብርሂ ቀጺሉ ቀርብ እዩ። ሽመይ ፍጹም ወልደ ገብርኤል ባቕረጽዮን ይበሃል። ሓላፊ ገበን መርመራ መደበር ፖሊስ ኩዶ ብዑር ኮይነ ዝሰርሕ ዘለኹ እየ። ኣብዚ እዋን እዚ እንዳተዘረኸ ከሎ ብዕለት 6 ወርሒ 1 2022 መንነቶም ዘይተፈልጡ ናይ መምህር ሰናይት ቴድሮስ ዝተባህለ ገዛ መፍትሕ ብምስማር ኣብ ውሽጢ ገዛ ብምእታው ካብቲ ዝነበረ ገንዘብ 3,756 ናቕፋ ተሰሪቕኒ ዝብል ምልክታ ምስ ቀረበልና ኣብ መዝገብና ኣዝጊብና ኣብ ምክትታል ጸኒሕና። ብዕለት 24 ወርሒ 2 2022 ድማ ከም ልሙድ ማለት እዩ ኣብ ቤት ትምህርቲ ዛራ ናይ ዓዲ ኣውሒ ትበሃል ከዓ ተሰሪቑ ዝብል ሓበሬታ መፂና ቦታ ፍፃመ ከይድና ነቲ ቦታ ርኢና ብድሕሪት ብፊኒስትራ ነቲ ሬቴ ፈንቂሎም ውሽጢ ብምእታው መንነቶም ዘይተፈልጡ ሰባት ኣብኡ ነበረ ገንዘብ ናይቲ ቤት ትምህርቲ ልዕሊ 35,000 ናቕፋ ተሰሪቑ ዝብል ክሲ ቀሪብና ናብቲ ቦታ ፍፃመ ብምኻድ ነቲ ቦታ ርኢና ዝተደለ ኣሰር ስውር ኣሰር ኣፃብዕ ኣልዒልና ናብ ቦታና ብምምላስ መንነቶም ዘይተፈልጡ ጥርጡራት ካብ ጥርጣረ ብምብጋስ ቀዳማይ ሳሲኖስ ኤፍሬም፣ ካልኣይ ስምረት ተኽለ፣ ኣማኑኤል ምህረተኣብ ዝበሃሉ ሰባት ቀዳሞት ጥርጡራት ብምግባር ኣብ ቀይዲ ከም ዝኣትዉ ጌርና። እዚ ከምዚ እናሃለወ ከሎ ሰለስቲኦም ተምሃሮ ናይ ቤት ትምህርቲ እዮም። ካልኣይ ደረጃ እዩ። ተምሃሮ ሻምናይ ክፍሊ እዮም ንሶም። እቲ ቤት ትምህርቲ ግን ስጋዕ ካልኣይ ደረጃ እዩ ዝበፅሕ። ነዚኦም ጥርጡራት ብምግባር ቀዳማይ ተኸሳሲ ሳሲኖስ ኤፍሬም ዝበሃል ሰብ ኣብ መርመራ ኣብ ዝገበርናዮ ስራሓት ቀዳማይቲ ነታ ናይ መምህር ሰናይት ዝበሃል ፈጻሚኣ ዘይተፈልጠ ዝነበረት እሱ ኮይኑ ብምጽንሑ ኣብ መርመራ ተቓሊዑ ኣሎ። ብድሕሪኡ እውን ናብቲ ቤት ትምህርቲ ሰለስቲኦም ኣትዮም ብፊኒስትራ ነቲ መንደቕ ፈንቂሎም ኣብ ውሽጢ ኣትዮም ነቲ ርማድዮ ሰይሮም ኣብ ውሽጢ ዝነበረ ገንዘብ ኣብ ዝተፈላለየ ፖስታታት በበይነን ነናቶም ከም ዝወስዱ ኮይኖም ተረኺቦም ኣለዉ። እዞም ሰባት እዚኦም ኣብ መርመራ ተበጽሐ ማለት እዩ። ኣብዛ ጉዳይ ኣተኪርካ ሕጂ ካልእ ትብሎ እንታይ ኣሎ ተወሳኺ? እንታይ እዩ ንኸምኡ ደፋፊኦም እዞም ሰባት እዚኦም ክትብል ትኽእል? ሓደ ቀዳማይ እቲ ቀንዲ ጠንቂ ናይቶም ዋርድያ ምቅይያር እዩ። እቶም ዋርድያ ሰዓቶም ከከይኣኸለ ከከይተረኻኸቡ እዮም ዝኸዱ። እቲ ዝወዓለ ዋርድያ ነቲ ዝቕጽል ዋርድያ ኣረኪብዎ ክንዲ ዝኸይድ ከይመጸ ከሎ እሱ ገዲፍዎ ምስ ከደ ኣብ መንጎ ናይ ክልቲኦም ዘሎ ሰዓታት እሱ ኣጽኒዖም ብምእታው እዮም ነዚ ነገር ዝፈጺሞሞ ዘለዉ። እቲ ቤት ትምህርቲ ነዚ ርእዩ ዋርድያ ብልክዕ ተረኻኺቦም ኣብ ቤት ትምህርቲ ፈቲሾም ተረኻኺቦም ከም ዝኸዱ ክገብሮም ኣለዎ እምበር ተሰሪቑ ከሎ እውን እቲ ተረከቦ ዋርድያ እውን ከይረኣየ ሓዲሩ እቲ ፊኒስትራ ተሰይሩ ከሎስ ከይረኣየ እቲ ናብታ ክፍሊ ዝሰርሕ መምህር ምስ መጸ ግን ገዝኡ ተሰሪቑ ምስ ጸንሐ እዩ ሽዑ እቲ መምህር ኣይፈለጥኩን ክብል እዩ ተረኺቡ እቲ ዋርድያ ማለት እየ። ሕጂ እዚ ኣብ መንጎ ተባለ እቲ ዋርድያ ሰዓት 6 ክወፅእ ዝግብኦ ሰዓት 2:30 ገዲፍዎ ድኸይድ ተኾይኑ እዚ እቲ ከዓ ሰዓት 6 ክኣቱ ዝግብኦ ሰዓት 7 8 ድኣቱ ተኾይኑ ኣብዚ ዘሎ ግዜ እዮም ተጠቂሞምሉ ዋላ ካብቲ ናቶም ቃል ዝረኸብናዮም ወዲ ዓዶም ስለ ዝኾነ ከም ዲኣቱ ስለ ዝፈለጥዎ እዮም ድሕሪ ነቲ ነገር ፈፂሞሞ ዘለዉ እሞ እቶም ዋርድያ ዝበሃሉ ሰባት እዚ ተረኻኺቦም ከም ዝኸዱ ነቲ ቤት ትምህርቲ ሓበሬታ ተኾኖም ማለት እዩ። በዚ ኣጋጣሚ እዚ ዝኾነ ሰብ ገበን ፈፂሙ ክስወር ከም ዘይክእል ፖሊስ ዝገብሮ ፃዕሪ ኣመልኪትካ እንታይ ትብለና? እዚ ንግዚኡ ክስወረካ ይኽእል እዩ። በቲ ዳኣከብናዮ ሓበሬታታት ኢና ካብኦም ተበጊስና። እዞም ሰባት እዚኦም መን እዮም ከምዝን ከምዝን ከም ዝተባህሉ ኣብቲ ከባቢ ተራእዮም ስለ ዝተባህለ ብኡ ካብኡ ተበጊስና ኢና ከድና። እቲ ነገር ከዓ እሳቶም ኮይኖም ጸኒሖም በቲ ዳኣተናዮ ማለት እዩ። ንዕኦም እውን ተምሃሮ እዮም። ንዝመሃሩሉ ቤት ትምህርቲ ሪኦም ኣበይ እንታይ ይቕመጥ እቲ ሰልዲ እውን ይፈልጡ እዮም። ንዑ ስለ ዝፈልጡ ካልእ ዋላ ሓንቲ ይፈልጡ። እንታ እንዳ ፋይናንስ ትበሃል ንዓዮም ሰይሮም ኣትዮም። መጀመርያ ብማዕጾ ፈቲኖማ ኣብያቶም ብድሕሪት መጺኦም ግን በቲ ሬት እዮም ሰይሮሞ ነቲ ሬቲ። እዚ ከዓ ዋላ እቲ ሬት እውን ተትሕሰበሉ፣ ምክንያቱ ሳብ ጫፍ እዩ ጸኒሑ፣ ስሕብ ኣቢልካ ድፍንቀል ስለ ዝኾነ ካብኡ ንላዕሊ ገይሮም ክሰርሕዎ ከዓ ንእግረ መንገደይ ካልኦት ኣብያተ ትምህርቲ እውን ኣብ ዋርድየን ዘለወን ኣተኩሮ ብዕቱብ ክከታተልዎ ክኽእላ ኣለወን። ዋርድያ ንምንታይ ተገይሩ? እንድሕር ዋርድያ ኣጥፊኡ ደይሕተት ተኾይኑ እንታይ ደኣ ትርጉሙ ደኣ እሞ ገዛ በይኑ ድዩ ይሓድር? እዚ ስለ ዝኾነ ዋርድያታት ኩሉ ሰዓታቶም ሪኦም ተረኻኺቦም ከም ዝኸዱ እንተዝገብራ ዝሓሸ ይብል ኣሎ። ሕራይ እቲ ኣብ ቤት ትምህርቲ ፈጸምቲ ናይዚ ስርቂ እዚ ምትሓዞም ዝተሰምዖ ከመይ ትገልጾ? ብኡ ኣቢልካ እውን እተመሓላልፎ መልእኽቲ ካብዚ ፍጻመ ተወኪርካ ንኻልእ ንህዝቢ እንታይ ትብል? ካብ ህዝቢ ዝኽወል ነገር ስለ ዘየለ ህዝቢ እቲ ዝመሃረሉ ናይ ደቆም ቤት ትምህርቲ ስለ ዝኾነ ናትካ ንብረትካ ተሰሪቑ ትም ኢልካ ክትርኻ ዋላ ንሕልናኻ እውን ወቓሲ ስለ ዝኾነ እዚ ሕጂ ዝሃቡና ሓበሬታ ከዕብይዎን ድሕሪ ሕጂ እውን ዝተራእየ ነገር ብቕልጡፍ ሓበሬታ ክህቡናን እዩ ዝላበ ንህዝቢ ማለት እዩ። ፖሊስ ከኣ ብዘይ ህዝቢ ዋላ ሓንቲ ትርጉም የብሉን። ህዝቢ ናይ ፖሊስ ዓይኒ ከም ዝበሃል ከኣ እሱ እዩ እቲ። ሕጂ ከኣ ህዝቢ በቲ ዝሃበና ሓበሬታ ከይመስገንኩ ክሓልፍ ኣይደልን እየ። ብሰንኩ ከኣ እቲ ዝበሃል ከኣ ተዓዊቱ። እቶም ተሰሪቕና ኢሎም ተሸጊሮም ዝነበሩ ሰባት ከኣኒ ሩፍታ ብምርካቦም ዕጉብ እየ ኣነ ማለት። ጥርጡራት እንታይ ዓይነት ሜላታትን መሳርሒ ገበንን ይጥቀሙ ነይሮም? ገንዘብ ስርቂ ኣብ ምንታይ መዓላ የውዕልዎ ነይሮም? መሳርሒ ገበንከ እንታይ ይጥቀሙ ነይሮም? ኣብ መወዳእታኸ ብኸመይ ክተሓዙ ክኢሎም? ንቐዳማይ ጥርጡር ኣዘራሪብናዮ ነይርና፣ ንከታተል። ሽመይ ሰሲኖስ ኤፍሬም ይበሃል። ተወለድኩሉ እንዳ ማርያም ማዕዶኳይ፣ ዞባ እምኒ ሓይሊ። ዕድመ 20፣ ተማሃራይ ሻምናይ ክፍሊ። መምህር ሰናይት ኣብቲ ጎረቤት እያ ትሓድር ነይራ፣ ኣብኡ ይኣቱ ነይረ። ካብኡ ሰዓት 7 ይኸውን እቲኣ ማዕጾ ማንካ በረሰር እያ እታ መፍትሕ። ኣብኡ ሰሊ ምስ ረኣኹ ነተን ሰሊ ወሲደ፣ እተን ሰሊ ከዓ ወሲድኒ። 3700። ብድሕሪኡ እውን ኣብዚ ቤት ትምህርቲ ዝፈጸምኩሞ ነይሩ፣ ከመይ እዩ ነይሩ እቲ ፍጻመ? እስኪ ግለጸልና። ዛራ ይበሃል እቲ ቤት ትምህርቲ። ካልኣይ ደረጃ ኣሎ። ዋርድያ በቦይኖም እዮም ዝመጹ። እቲ ሓደ ክወጽእ ከሎ፣ ድሓር ድሕሪ ክንደይ ጸኒሑ እዩ ዝመጽእ። ሕጂ ንሕና ኣብኡ መገዲ ብገሽና ምስ ነበርና፣ ኣብ ጓርና መጺና፣ ኣቲና ናብቲ ቤት ትምህርቲ። ሓሙሽተን ገለ ንኸውን። ዝኾነ ሰብ ኣይነበረን ኣብኡ። ከመይ ኢኹም ኣጽኒዕኩሞ? እቲ ገንዘብ ዘሎ ክትፈልጦ ዲኹም ነይርኩም? ኣብኡ ናይ ቪዛ ገለ መልታ ስለ ዝምዝግቡ ነበሩ ናይ ወረቐታት፣ ኣብኡ ከድና ኣለና ንምዝጋብ ነበርና፣ ንፈልጦ ኢና ነበርና። ብኣፍ ደገ ፈቲና ብፊኒስትራ ከድና ሽዑ፣ ካብ ፊኒስትራ ፈቒቕናዮ በትሪ ገርና፣ ኣብኡ ኣቲና ዘሊልና። መስማር ገርና ኣሰርናዮ ኣቲና። 35,000፣ ኣነ 10,000 ገልታት፣ ኣማኑኤልን ስምረትን ሰለስቴና ወሲድናየን። ፖሊስ ድሕሪ ክንደይ ሒዙኩም? መዓልታት እኳ ዘይክብሎ ኣይክእልን እየ፣ ግን ዳርጋ ወርሒ ስመረ ኾኒ ሒዝና ማለት። እቲ ዝሰረቅኩሞ ገንዘብ እንታይ ትገብርዎ ነይርኩም? ክንርከብ ኢና ወይ ክንተሓዝ ኢና ዝብል ፍርሒ ነይርኩም ዶ? ሽዑ ክሊልና ኢና ወፂና ከለና ኣብ እንዳ ባር ኣቲና። ኣብ እንዳ ባር ኣቲና ከለና ከዓ ኣብኡ ዝጣልዑ ገለምታ ስለ ነበሩ ጀሚርና ተጣሊዕና፣ ተሰሊዩ ናብኡ ኩሉ ጠፊኡ። ሽዑ ፖሊስ ኣብ ቤት ትምህርቲ ክላስና መፂኡ ሒዙና ኣብኡ ተኣሲርና ቀኒና ማለት እዩ። ሽዑ ኣነ ጀመፀ። ንምንታይ ኣብ ትምህርቲ ደየድሃብካን? ወሱ ሕማቕ መዓልቲ ውዒልና። ዘይሓሰብናዮ ግን ሕማቕ መዓልቲ ውዒልና። ሰይጣን ተስሒትካስ ዝበሃል ኮይንና ሲልና ገንዘብ ርኢና ኣስታይ ዘይብልና ገለ ኢልና ኢና ኣቲና። ሕራይ ሕጂ ብቀይዲ ኣቲኻ ኣለኻ፣ ብመርመራ እውን ተረጋጊጹ ኣሎ ከም ዝሰረቅካ ኣሚንካሉ ኣለኻ። ንኻልኦት ከማኻ ዝኣመሰሉ መንእሰያት ወይ ተምሃሮ እንታይ ትብሎም ካብዚ ዘለኻዮ እስኻ? እዚ ናተይ ጌጋ ክመሃሩ፣ ኣነ ንባዕለይ እውን ክመሃር ብሕማቕ ስለ ዝገበርኩ መቕጻዕተይ ወሲዶም ክውድእ፣ እሶም ከዓ ካባይ ተማሂሮም ክገድፍዎ ኣለዎም። በዚ ኣጋጣሚ ሰብ ትካላት ትካላቶም ብጽኑዕ ሓለዋ ክገብሩሉ፣ እቶም ኣብ ሓለዋ ዝተመደቡ ሰባት ድማ ሓላፍነት ተሰሚዕዎም ብትኩርነትን ተገዳስነትን ሓለዋኦም ከካይዱ ከም ዝግባእ እናዘኻኸርና፣ ገንዘብ ኣብ ውሑስ ቦታ ባንክ ከነቐምጥን ኣብ ቀጽሪ ቤትና ወይ ትካልና ንብረት ምግዳፍ ከነወግድን ከም ዝግባእ ብምልባው መደብና ንዛዝም። ሰላም ቅነ። እዚ ድምጺ ፖሊስ ኤርትራ እዩ። ክቡራትን ክቡራን ተኸታተልትና፣ ኣብ መደባትና ክትሳተፉ ወይ ርእይቶ ምስ ዝህልወኩም ብቁጽሪ ቴሌፎን 11 13 29 ወይ ቦስታ ሳጹን 12 23 ክትልእኹልና ከም ትኽእሉ ንሕብር። ንሎሚ ዘቕረብናዮም መደባት እዞም ክትከታተልዎም ዝጸናሕኩም ነይሮም። ምሳኹም ዝጸናሕና ኣዳለውትን ኣቕረብትን ካፒተን ብርሃን ዘካርያስ፣ ኤርምያስ ኣስፋ፣ ተስፊት ገብረሚካኤል፣ ሽሻይ ተመርሶ፣ ሙሴ ኪዳነ፣ ዓወት ጠዓመ፣ ምስ ቴክኒሻን ኣቤል ኣብርሃም ብምዃንና፣ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ። ህላዌና እዩ ፖሊስ፣ ንድሕነትና እዩ ፖሊስ።